ላን ሀገራት መግቢያችን ላይ ብለናል። የጦር ሰፈር አላቸው። ብሔራዊ ጥቅማቸውን ለማስጠበቅ ከብዙ ሺህ ማይል ኪሎ ሜትር አቋርጠው መጣው እኛ በአፍንጫችን ልክ 50-60 ኪሎ ሜትር ርቀት ላይ ባለው የተፈጥሮ ወሰናችን የነበረውን ነገር እንድንከለከል እንደ መፍቀድ ያክል አይቆጠርም ወይ? ምንድነውስ ማድረግ ያለበት? ለምሳሌ በውሃ ለሰላም ይላል አይደል? የናይል ውሃ ብቻ ነው እንዴ? የቀይ ባህር ውሃ እኮ ነው። ለምንድን ነው በቀይ ባህርና በናይል? ምክንያቱም ናይል የጋራችን ከሆነ ክቡር ጠቅላይ ሚኒስትሩን በተደጋጋሚ እንደሚያነሱት ቀይ ባህርም የጋራችን ነው። እንደ ጋራችን ልንጠቀምበት ይገባል። የዓለም አቀፍ ሕጉም እኮ የሚደግፈው እሱ እኮ ነው። ለምሳሌ ድንበር ማነሳ አንድ ቶሎ ብዬ አንድ 12 ጥያቄዎችን ላቀርብለት ፈልጋለሁ። ለጌታቸውም ለሌሎች በብሔራዊ ጥቅም ስም አብይ አህመድን ለሚደግፉት ሁሉ የሚከተሉትን ጥያቄዎች ብትመልሱ በጣም ደስ ይለኛል። አንደኛ፣ አብይ አህመድ የህዳሴውን ግድብ አስመልክቶ ያደረገው የትኛውም ተግባር ብሔራዊ ጥቅምን ታሳቢ ያደረገ ነው ወይ? ከመጀመሪያ ጀምሮ አብይ የህዳሴውን ግድብ በተመለከተ የነበረው አቋም ምንድን ነው? የፖለቲካ ፕሮጀክት ነው የሚል አይደል? ይህስ የግብፅ ሀቲት አይደለም? በ10 ዓመት ማያልቅም ብሎ ማለት ሺዎችን ሰብስቦ እኮ ነው፣ መምህራንን ሰብስቦ እኮ ነው የተናገረው። ህዝብ እኮ አይደለም ያው ካሜራና ምናምን እንዳይገባ አድርጓል። በእርግጥ ግን ብዙ ምስክሮች የሚቀርቡበትን ነገር ነው የተናገረ ያለው ነው። በ10 ዓመት ማያልቅም ሲል ውጊያ ትግራይን ለመውጋት ነው የሚል መሆን የለበት፣ ለማጥፋት ነው የሚል ቃል ነው የሚገልጸው። ይሄ በሾር ያስፈልግ ኢትስ ቬሪ ሲሪየስ። የትግራይ ተወላጆች በተለያየ አሰራር ውስጥ ሆነው ከህወሓትም ከምንም ጋር ባለው ቅሬታ በተለያዩ መንገዶች አያለውኝ። ይሄ ጋዜጠኝነት አለፍ ብሎ ለመናገር አሁን የሚካሄደው ውጊያ ለማጥፋት ነው። ይሄንን በምን ቋንቋ መናገር ይቻላል? ቁጭት አለው ኤርትራ ፓርት ኦፍ የኤርትራ ተወላጅነት ከዚህ በኋላ የኤርትራ ሉዓላዊነት የሚባል ነገር ጥያቄ ምልክት ውስጥ መግባት የለበትም ብዬ ነው የማምነው። ከዚህ በኋላ የኤርትራ ሉዓላዊነት የሚባል ነገር አይኖርም። ምክንያቱም ሻዕቢያ የኤርትራ ሉዓላዊነት ማስጠበቅ አልቻለም። የኤርትራ ሉዓላዊነት ማስጠበቅ የሚችል የነበረው በሰላማዊ መንገድ ነው። የሌሎች ሀገሮችን ድንበር እየጣሰ ግን ድንበር የተነካ ብሎ አይችልም። ካሁን በኋላ የኢትዮጵያ መንግስት ሊወስድ የሚችለው ማንኛውም ወታደራዊ የሚሆን የፖለቲካ የዲፕሎማሲ እርምጃዎች በሙሉ ተቀባይነት አላቸው። ላን ሀገራት መግቢያችን ላይ ብለናል። የጦር ሰፈር አላቸው። ብሔራዊ ጥቅማቸውን ለማስጠበቅ ከብዙ ሺህ ማይል ኪሎ ሜትር አቋርጠው መጣው እኛ በአፍንጫችን ልክ 50-60 ኪሎ ሜትር ርቀት ላይ ባለው የተፈጥሮ ወሰናችን የነበረውን ነገር እንድንከለከል እንደ መፍቀድ ያክል አይቆጠርም ወይ? ምንድነውስ ማድረግ ያለበት? ለምሳሌ በውሃ ለሰላም ይላል አይደል? የናይል ውሃ ብቻ ነው እንዴ? የቀይ ባህርም ውሃ እኮ ነው። ለምንድን ነው በቀይ ባህርና በናይል? ምክንያቱም ናይል የጋራችን ከሆነ ክቡር ጠቅላይ ሚኒስትሩን በተደጋጋሚ እንደሚያነሱት ቀይ ባህርም የጋራችን ነው። እንደ ጋራችን ልንጠቀምበት ይገባል። የዓለም አቀፍ ሕጉም እኮ የሚደግፈው እሱ እኮ ነው። ለምሳሌ ድንበር ከምዛ ትሪዎም ዘለኹም እቲ ህውተታናቶም እቲ ብልጽግና ሚድያ ናቱ ስቲል ኣብቲ ናይ ኣጀንዳ ባሕሪ መወርፀቂጡ ከም ዘሎን ንቀይሕ ባሕርን እቲ ዲጋ ናቶምን ሓዋዊሶም ናይ ማይ ነገር ኩሉ ማይ ሓደ እዩ ዝመስል ንክትኣምኖ ዘይትኽእል ንክትኣምኖ ዘሸግረካ ዓይነት ሎጂክ እዮም ዝጥቀሙ ዘለው። ቀይሕ ባሕርን هذا أباجو ماي مسحرة مزبق دس فلقن انتاي زرقب على نعاتاتهم يملكات كلتي ما يوم زبل زلو كاو حليفو كاي بحري كاباتهم 5 دي ولا 6 كيلومتر بزي قدس رحيقو زلو بوتايو التنين زبحال دما كابهم تبقيس مزقبتي سلازي ولا ونت مايناتكم ناب قبس زخي زلو ندحر قينو السودان غيري زخي سلازي كاي بحري من السودان مزقبتين يوم كتزاربو روبا ماينو بكم علنا نحنا دما انتاي ندل مالتي تزربا قمت لابد كان تاريخ انت هم زول زلو كردانا دحرقيلو تردينا ونا لبرقص ني قبسسي ناينيل ما ينسدلكم سلازلنا مايناتنا وحجي تي كابانا نباخون سلاد مصكم زلو نحنا نيرترا خيرنا مايناي قي بحري قي بحري كنوسسي اي تصابونا يم زبلو زلو امبرغا بقبص خيدم كتقامو هم زي كل فلتي سلازي كمت نحنا نيل نباكم دلنا ماي نسخم دما نحنا وريرنا نيرترا ጎቢትና ነኤርትራ ባሕሪ ክንጥቀም ስቕ ዘይትብሉና እዮም ዝብሉ ዘለው። እቲ ሎጂክ ካብዚያ ወፃኢ ዝኾነ ይኹን ትርጉም ክትባ ኣይትኽእልን ኢኻ። ርግጥ ኤርትራ ነዚ ኩነታት እዚ ብቐሊሉ ክትሪኦ ትኽእል ሓደ ንኣብይ ኣሕመድ ክብድ ዝበለ ዋላቶም ፀረ ኤርትራ እዮም ኣንፃሩ ኮይኖም ዘለው ሎሚ ሓደ ብዚ እስከ ስምዕዎ እንታይ ኢለ ብዚ እኔ ጥያቄዎች ነው ማነሳ አንድ ቶሎ ብዬ አንድ 12 ጥያቄዎችን ላቀርብለት ፈልጋለሁ። ለጌታቸውም ለሌሎች በብሔራዊ ጥቅም ስም አብይ አህመድን ለሚደግፉት ሁሉ የሚከተሉትን ጥያቄዎች ብትመልሱ በጣም ደስ ይለኛል። አንደኛ፣ አብይ አህመድ የህዳሴውን ግድብ አስመልክቶ ያደረገው የትኛውም ተግባር ብሔራዊ ጥቅምን ታሳቢ ያደረገ ነው ወይ? ከመጀመሪያ ጀምሮ አብይ የህዳሴውን ግድብ በተመለከተ የነበረው አቋም ምንድን ነው? የፖለቲካ ፕሮጀክት ነው የሚል አይደል? ይህስ የግብፅ ሀቲት አይደለም? በ10 ዓመት ማያልቅም ብሎ ማለት ሺዎችን ሰብስቦ እኮ ነው፣
መምህራንን ሰብስቦ እኮ ነው የተናገረው። ህዝብ እኮ አይደለም ያው ካሜራና ምናምን እንዳይገባ አድርጓል። በእርግጥ ግን ብዙ ምስክሮች የሚቀርቡበትን ነገር ነው የተናገረ ያለው ሰው 10 ዓመት ማያልቅም ሲል ኦኬ አኑ ይልኩም ሶሪ አብዚ እንታይ ኢሉ ሎዚ እዚ ሰብ ማለት እዩ ኒ አብይ አሕመድ ብዛዕባ ሃገራዊ ድሕነትን ሃገራዊ ረብሓን ለንቀነ ሓደ ዓብ ዲቤት እንዲ ተላዒሉ ዘሎ እቲ ተላዒሉ ዘሎ አርእሲ ድማ ጀዋር ብዛዕባ ለንቀነ ብዝገብሮ ዝነበረ ጌታቸው ረዳ ንዑ ንክከላኸል ኢሉ መፅዩ ሰፊሕ ዝኾነ መጥቃዕቲ ኣብ ልዕሊ ጀዋር ከም ዝፈነወ ዝዝከር ስለዚ ንጀዋር ንስኻ ሃገራዊ ረብሓ ዝርዳእካ ኣይኮነን ስቂልካ ኣብ ዘይምልከተካ ኣቲኻ ወይ እውን ንኣጀንዳ ናይ ካልኦት ኢልካ ንጉዳይ ሃገራዊ ረብሓ ኣብ ሓደጋ ትእቱለኻ ዝመስል ነዊሕ ፅሑፍ ፅሒፍሉ ብዛዕባኡ ተዘራሪብና ነርና እጂ ጀዋር እውን መልሲ ይብላ ኣሎ ሃገራዊ ረብሓ ዝበሃል ንምዃኑ እንታይ እዩ እንታይ እቲ ናይ ሃገር ረብሓ ኢልና ንዛረበሉ ዘለና ናይ ሃገር ረብሓ ኸ ብኸመይ ይሕሎ መን ከይሕልወሎ መን ከየፍርሰሎ ነዚ ጉዳይ እዚ እውን ክዝረበሉ ዘለዎን ዲስከስ ክግበረሉ ዘለዎን ኢሉ ሓንቲ ነዋሕ ፅሕፍቲ ሰዲድ ነይሩ ከሪእኩም እየ ድሓን ኣበይ እንተረኺበያ እታ ኣርቲክል ናይ ጀዋር ማለት እዩ እዚ ነብሱ ዝኻለ ዲቤት ኣፈጢሩሉ ዘሎ ኣዚ እውን ሓደ እዚ ሕጂ ትሪእዎ ፀናሕኩም ሰብ ድማ ኣብይ ኣሕመድ ሲ ስርዓት ናይ ብልፅግና ሲ ሃገራዊ ረብሓ ናይ ኢትዮጵያ ይሕልሎ ኢልኩም ዲኹም ትሕለቑሉ ዘለኹም ይሕልሎ ትብልዎ እንተኮይንኩም ከ ኣይናይ ክፋል ናይቲ ሃገራዊ ድሕነት ወይ እውን ሃገራዊ ረብሓ እዩ ዝሕሉ ዘሎ እስከ ግለፁልና ኢሉ እዩ ዝነግሮም ዘሎ ስለዚ ኣብዘን እንድሕሪኢኹም ነጥብታት ጠቂስዎን ዘሎ ብዛዕባ ጌርድ እንድሕሪ ኢልኩም እዚ ዲጋ ናቶም ማለት እዩ ናይ ብሓቂ ዲ ኣብይ ኣሕመድ ገይርዎ ኢልኩም ተኣምኑ ኣንቲ ኣብይ ኣሕመድ ኣብ ዘረብኡ ተቐደም ህዝቢ ስለ ዘገደዶ እምበር ተገዳስነት ከም ዘይነበሮ ምስ ኤርትራ ዝገበሮ እውን እንትኾነ ምስጢራዊ ርክብ እዩ ብዛዕባ ኣፍ ደገ ባሕሪ እንታይ ርክብ እዩ ገይሩ ነይሩ እንታይ ይኸነ ኢትዮጵያ ንሃገራዊ ረብሓ ናይ ኢትዮጵያ ንቅድሚት ብኸመይ ሰዲድ ዋሃቡ ስለዚ ምስጢራዊ ዝኾነ ርክብ ከም ዝገበረ ምስ ኤርትራ ድማ ንሱ ኣብ ትግራይ ዝተገበረ ገበናት ድማ ኣብይ ኣሕመድ ምስ ኤርትራ ተሓባቢሩ ዝገበሮ እዩ ስለዚ ሃገራዊ ረብሓ ናይ ኢትዮጵያ ድዩ ኣተግቢራዊ ኸ ይብላ ኣሎ ኣብ ሱዳን ሕጂ ድማ ምስ ንሱዳን ክድምስስ ዝደሊ ሓይሊ ዘሎ ምስ ሓደ ብገበናት ናይ ኩናትን ገለን ዘብል ዘሎ ምስት ኮይኑ ድማ ንገብሮ ዘለና ድማ ኢትዮጵያ በናይ መንገዲ እዩ ዝጠቕማ ካልእ ድማ ኣገዳስነት ባል ዕልዋ ዘሎ እቲ እዚ ማዓስከር ኣብዚ ንሪኦ ፀናሕና እዚ ማዓስከር እዚ ኣብዚ ትሪእዎ ዘለኹም እዚ ንሓድሽ ማዓስከር ተባሂሉ ዘሎ ካብቲ ዲጋ ጌርድ ዝበሃል 100 ኪሎ ሜትር ርሒቑ ጥራይ ተመስሪቱ ዘሎ ስለዚ እዚ ማዓስከር እዚ ጥራይ ዘይኮነ እቲ ዲጋ ኣብቲ ካልኩሌሽን ናይ ኩናት ከም ዝኣቱ ገይርዎ ኣሎ ወይ እውን ኢትዮጵያ ነቲ ዲጋ ከተውሕሶ እውን ኣይትኽእልን እያ ዝብል መጎት ናይ ግብፂ ዝለዓለ ነጥቢ ከም ዝረክብን ዝለዓለ ፀብለልትነት ከም ዝረክብን ይገብረሉ ካዩ ዝብል ዘሎ ኣብዚ ኣብኡ ስለዚ ካልእ ኣብቲ ናቱ መጎት ሓንቲ ክወስኸልኩም ነዊሕ ስለ ዝኾነ ኩሉ ክበፅሕ ይክእልኒ ኣብቲ ቁፅሪ በይት ረፅና ለሚ ከም ኩሕታት ነጥብታት ጥራይ ከሪአን ስለ ዘለኹ ካልእ ሱዳን ሳብ ሱዳን ሜዲዬሽን ኣብ ጉዳይ ናይ ሱዳን ደቡብ ሱዳን እውን ይዛረብ ናይ ሶማል ፖሊሲ ኣብ ደገ ባሕሪ ኢሉ ንሶማል ዝገበሩ ዕንደራ እንታይ ዓይነት ፀገም ፈጢሩላ ኣሎ ነታ ሃገር ንጅቡቲ እውን እንተኾነ ብዛዕባ ጉዳይ ናይ ቀይ ባሕሪ ብዝገበሮ ነታ ጅቡቲ ብዙሕ ግዜ ናይ ሴኪሪቲ ፀገም ከም ዝስማዓ ብምግባር ንካልኦት ንስዑድያን ንግብፅን ቦታ ንክትከፍት ከም ዝደፍኣ እዩ ዝነግር ዘሎ ሳውት ሱዳን ቦርደር በቲ ወገን ጋምቤላ ብደቡብ ሱዳን ዝመፁ ዘሎ ፀገም ከቢድ ፀገም ከም ዘለዎምን ካብኡ ዝመፁ ዕጡቃት ምልሻ ነቶም ህዝቢ ከሳቂቦም ከለውን ካብኡ ክፈትሕ ኣይከኣለን እቲ ሽግር ኣፍሪካን ዩኒዮን ዲስኣግሪመንት ከምኡውን ምስ ሕብረት ኣፍሪካ ዘለዎም ነቲ ቻርተር ናይ ሕብረት ኣፍሪካ እውን ዝትንክፎ ዘሎ ከምኡውን ንዳዕሚ ሰርዒ ምትካፍ እውን ካልእ ፀገማት ይፈጥር ስለ ዘሎ ስለዚ ውሽጣዊ ፀገሙ ንሓድሕዱ ኢንተርናል ዲስታቢላይዜሽን ውሽጣዊ ፀገም ናይቲ ሃገር ነዚ ናይ ጥዕና ድማ ቢልዮናት ናይ ኣሜሪካ ክረክብ ኢሉ ነቲ ናይ ሄልስ ዴታ ናቶም ንኣሜሪካ ምሻጡ ልዕሊ ኩሉ ድማ ብኢንቨረት ዝዝወር ሰብ ምዃኑ ብናይ መንገዲዩ ንረብሓ ናይ ኢትዮጵያ ንቅድሚት ይሰድድ ኣሎ ኢልኩም ትዛረብዎ ዘለኹም እናበለ እዩ ዝምልስ ኣሎ ተወክል እዩ ኣብ መወዳእታ ኣብይ ኣሕመድ ዝኽተሎ ዘሎ ፖለቲካ ረብሓ ናይ ኢትዮጵያ ንቅድሚት ይወስድ ኣሎ ኢልካ ክትዛረብ ኣዝዩ ከቢድ እዩ ዋላ እቶም ደገፍቲ ናቱ እውን I don't think they have ጽቡቕ ዝኾነ ጭብጢ ከቕርቡ ይክእሉን እዮም ረብሓ ናይ ኢትዮጵያ ንቅድሚት ይቀድም ኣሎ ኢሎም ክምግቱ ሲ ዝኾነ ይኹን ንዑ ዝድግፍ ኤቪደንስ ከቕርቡ ይክእሉን እዮም ስለዚ የስ ኦፍ ኮርስ ክድግፎ ኣብ ከቢድ ዝኾነ ፖለቲካዊ ጉዳይ ክኸውን ከሎ ክድግፎ ነቲ ናትካ ኩነታት ናትካ ምርጫ ክኸውን ይኽእል እዩ ሓንቲ ብዚኣ ካልእ ሰብ ዝበላ ድማ ስሙ ውጊያ ትግራይን ለመውጋት ነው የሚል መሆን የለበት ለማልታት ነው የሚል ቃል ነው የሚገልጸው ይሄ በሾር ያስፈልግ ኢትስ ቬሪ ሲሪየስ
የትግራይ ተወላጆች በላይ ያሰላልኩት ነው ከህወሓትም ከምንም ጋር ባለው ቅሬታ በተለያዩ መንገዶች አያለውኝ። ይሄ ጋዜጠኝነት አለፍ ብሎ ለመናገር አሁን የሚካሄደው ውጊያ ለማጥፋት ነው። ይሄንን በምን ቋንቋ መናገር ይቻላል? ቁጭት አለው ኤግዛክትሊ ሕጂ ናብ ትግራይ ክገብሮ ዝደሊ ዘሎ ኩናት ኣቢ ተራ ኩናት ወይ እውን ህወሓት ንምስዓር ጥራይ ኢልካ ክሕለፍ ዝኽእል ኣይኮነን እዮም ዝብሉ ዘሎ ኣቲንከ ካብ ብዙሓት ወገናት ዝመፅእ ዘሎ ዘረባ እውን ንሱ እዩ እዚ ኩናት ኣቢ ሕጂ ክገብሮ ዝኽእል ናብ ትግራይ ሲሪየስ ንትግራይ ካስያ ዝኽእል ኩናት ክገብር ይሓስብ ከም ዘሎ ጥራይ ዝንገር ዘሎ ስለዚ ተጋሩ ካብቲ ቅድሚ ሕጂ ዝተምሃሮ ነገር እንተሎ ኣብዪ ኣሕመድ ንተጋሩ ኣፀቢቑ ንምድብሳስ ከምቲ ጌታቸው ረዳ ለንቀነ ዝብሎ ንትግራይ ከጥቅቓ ኢሉ ይሓስብ ከም ዘሎ እዩ ዝበሎ ትግራይ ብከቢድ ንምህራም ከቢድ ዝኾነ ውሳነ ክገብር ካብቲ ዝሓለፈ ጌጋ ተማሂሩ ዘይኮነስ ኣብቲ ዝሓለፈ ዝፈፀሞ ጌጋ ንዓታቶም ፅቡቅ ገይሩ ክድምስሶም ከም ዝደሊ እዚኣ እውን ሓንቲ ነፍሳ ዝኻለት ምልክት እያ ምክንያቱ ካብ ዝሓለፈ ኤርትራን ኢትዮጵያ ናብ ትግራይ ኩናታት እዮም ነይሮም ድሕሪ ኢልካ ኤርትራ ካብ ዝሓለፈ ኩነታት ተማሂራ ወይ እውን ነቲ ኩነታት ስለተቀየረ ምስ ህዝቢ ትግራይ ምስ መርሕነቱን ፅቡቅ ዝምድና ኣለዋ ደጊም ናብ ከምኡ ዝመልስ ጉዳይ ድማ የብላ ናብ ሰላምን ርቃትን ትኸይድ ኣላ ብግምጣሉ ኣቢ ኣገይን እቲ ሰራዊት ኤርትራዊ ከምዚ ገይሩ ክብል ከሎ ከም ብሓድሽ ሕጂ እውን ህዝቢ ትግራይ ከጥፍእ ዝብገስ ዘሎ ኣብዪ ኣሕመድ እዩ ኣብዚ ተጋሩ ብዙሕ ይፅሕፍ ኣለዎ ግን ዝሰምዖም ተረኺቦም ማለት እዩ ነቲ ሕብረት ኣፍሪካ ክንዲ ምንታይ ጀኖሳይድ ቅድሚ ሕጂ ተፈፂሙ ንዝበሃል ዘሎ ወይ ብዙሕ ገበናት ተፈፂሙ ንዝበሃል ዘሎ ሕጂ እውን መን ይጠጠው ከብሎ መዓት ሰራዊት ናቱ ናብ ኢትዮጵያ ናብ ትግራይ ገፁ ዘንቀሳቅስ ዘሎ መን እዩ ጠጠው ከብሎ ኢሎም ናብ ብዙሕ ፃውዒት ይገብርሎ ምክንያቱ ቅድሚ ሕጂ ዘጋጠመ ጥራይ ዘይኮነ ሕጂ እውን ደጊሙ ነቲ ኩናት ንክደግሞ ኣብዪ ኣሕመድ ነቲ ኩናት ንክደግም ተበጊሱ ከም ዘሎ እዮም ዝነግሩ ዘለው ብዙሓት ሰማዒን ተረኺቦም ነቲ ጉዳይ እቲ ናብ ዝምልከቶ ጉዳይ በፂሑ ናብ ዝምልከቶ ኣካል በፂሑ ነቲ ኩናት ጠጠው ከብሉ ዝኽእሉ ዘለው እንተለው ነቲ ኩነታት ጠጠው ከብሎ ፃውዒት ይገብርለው ቀሊል ክኸውን ኣይኮነን እቲ ጉዳይ እቲ ውዕል ፕሪቶሪያ ጠቕላላ መይቱ ደብረፅዮን ድሕሪ ኮይኑ ናይ ህወሓት መራሒ ድማ ደጊሙ ደጋጊሙ ኣብ ኩናት ከኣትዉ ድሌት ከም ዘይብሎም ነጊሩ ኣሎ ንሕና ኩናት ኣይንደልና ዘለና ንዝርርብን ሰላምን ድማ ኣፍ ደጌና ክፉት እዩ ዝብል ዘሎ ስለዚ ኣሚን እቲ ኩነታት ካብዚ ንላዕሊ ክንፅር ኣይክልኒ ኣነ ብኣይ ወገን ክሪኦ ከሎ ሕዚ እውን ንሰላም ዘለና ድሌት ከሪእና ኢና ኣፍሪካ ሕብረት ሓላፊ ምስ ወፃ እውን ንፀባሕ ኢካ ኣብቲ ፅሑፍ ይፅሓፍናየን ተኳስ እውን መከላከያ ናብ ሰራዊትና ዝተኮስኩ ንሱ እዩ ናይ ፀለምቲ ተኳስ ንሱ እዩ ሰላም ፀገማይ ክፈትሓ ይብሉ ተኩሲ ድማ ተኩሲ ትመልስ ማለት እዩ ከም ንሪኦ ዘለና ደብረፅዮን ኣብዚ ለንቀነ ብዙሕ መግለፂታት እዩ ዝህብ ዘሎ ንደብረፅዮን ክትፈትዎ ዲኻ ትፈፅሎ ኣብዚ እዋን እዚኣ ነታ ኩነታት ንዓለም ኣብ ምንጋር ብዙሕ ይጓየዩ ከም ዘለው ኢና ንርኢ ዘለና ኦኬ ካብዚ ፖለቲካዊ ድራማታት ወፂና ድማ ኣብዚ እስከ ገለገለ ናይ ፖለቲካዊ ተዋስኦ ድማ ክንርኢ ናይ ኤርትራ ፓርት ኦፍ የኤርትራ ተወላጅነት ከዚህ በኋላ የኤርትራ ሉዓላዊነት የሚባል ነገር ጥያቄ ምልክት ውስጥ መግባት የለበትም ብዬ ነው የማምነው። ከዚህ በኋላ የኤርትራ ሉዓላዊነት የሚባል ነገር አይኖርም። ምክንያቱም ሻዕቢያ የኤርትራ ሉዓላዊነት ማስከበር አልቻለም፣ ማስጠበቅ አልቻለም። የኤርትራ ሉዓላዊነት ማስጠበቅ የሚችል የነበረው በሰላማዊ መንገድ ነው። የሌሎች ሀገሮችን ድንበር እየጣሰ ግን ድንበር የተነካ ብሎ ሊል አይችልም። ካሁን በኋላ የኢትዮጵያ መንግስት ሊወስድ የሚችለው ማንኛውም ወታደራዊ የሚሆን የፖለቲካ ዲፕሎማሲ እርምጃዎች በሙሉ ተቀባይነት አላቸው። ለእኔ እንደ ሰናይ የኤርትራ ፓርት ኦፍ የኤርትራ ተወላጅነት ከዚህ በኋላ የኤርትራ ሉዓላዊነት የሚባል ነገር ጥያቄ ምልክት ውስጥ መግባት የለበትም ብዬ ነው የማምነው። ከዚህ በኋላ ስለዚህ ሉዓላዊነት የሚባል ነገር አይኖርም። ካብዚ ንድሓር ኤርትራዊ ንኽብል ቁሩብና ተሰከፈ እንድዩ ምክንያቱ ከም ትሪእዎም ዘለኹም ገለገለ ሰብ ባንዴራ ቀይሮም እዮም፣ ማልያ ቀይሮም እዮም። ስለዚ እዚ እንታይ ዝብል ዘሎ ኤርትራ በቲ ብልፅግና ተውፅኦ ደብዳቤ ዝሰደዶ ናይ ኣምላኽ ከም ዝበሎ ገይሩ ኣሚኑ ይዛረብ ዘሎ ሉዓላውነት ናይ ኤርትራ ዝበሃል ድሕሪ ሕጂ ዘረባ የለን። ስለዚ ኢትዮጵያ ዓቕማ ዝፈቐደላ ስጉምቲ ክትወስድ ትኽእል እያ፣ ድሌታ ክትገብር ትኽእል እያ። ምክንያቱ ሉዓላውነት ናይ ካልእ ሃገራት እናደፈርካ ግዛእታዊ ሓድነት ናይ ካልኦት ሃገራት እናደፈርካ ሉዓላውነተይ ክትብል ኣይትኽእልኒ ኢኻ ይብል። ከምዚ ኢና ንብል፣ ከምዚ ድማ ኢና ንብል። እዚ ሓደ ግዜ ኣብዚ ደገ ከዳዕ ዝብል ቃል ኣብዘይ ቦቱ ክንጥቀመሉ ሰብዚ ክጥቀመሉ ነዊሕ ኢና ገርና ከዳዕ ዝብል ፀላኢ ንሓደ ሃገር ክወርር ኢሉ ንዝኸይድ ዘሎ የሕሊፍካ ምሃብ ማለት እዩ። ስለዚ ሉዓላውነትና
ግዛታዊ ዋሕድነትና ሓሊፉ እንኩላይ ልኡላውነትና ኤርትራን ናጽነትና ኤርትራ ከም ሃገር ንኸይትህሉ እዩ ዝሸይጥ ዘሎ ስለዚ ቀዳማይ ኤርትራ ልኡላውነትና ኢትዮጵያ ከም ዝተሓሰ ጭብጢ የለን ብልጽግና ኣብቲ ደብዳቤናቱ ወላ ሓንቲ ቅንጣብ ጭብጢ ከቕርብ ኣይከኣለን 2 ዓመት ንልኡላውነትና ኤርትራ ዝደፍር ብዙሕ ዝዛረብ ዝነበረን ዝምድር ዝነበረን ኩናት ክጅምር እየ ዝብል ነበረ ግን ንሱ እዩ ስለዚ ከምዚኦም ዓይነት ሰባት ኤርትራውነት ክህልዎም ይኽእል ካብ ኤርትራውያን ዝተወለዱ ክኾኑ ይኽእሉ እዮም ግን ከምዚኦም ዓይነት ጠላዕትኻ ነፂርካ ምፍላጥ ኣገዳሲ ኣብ ዝዋን እዚ መንፊት ዝኾነ ግዜ ኢና መፂና ዘለና ተቃዋምቲ ዝበሃል ኩሉ ምስቲ ኢትዮጵያ ዝሰርሕ ገለመነ መን እዩ ንኤርትራ ክሸይጥ ዝደሊ መን ይኸ ኤርትራዊ ኮይኑ ኣብ ኤርትራ ፖለቲካዊ ለውጢ ከብፅእ ዝደሊ ኣነፂርና ክንፈልጥ ኣለና ኣብ ዝዋን እዚ ምክንያቱ ሰብ ክንከስሩን ኣይንደልና እቲ ኣብ ድማ መንፊት ኮይኑልና ኣሎ ምሳና ዘሎን ምሳና ዘየሎን ንቐፅል 2-3 ክበኩም እየ ናብ ኢትዮጵያ መፅዩ ኣብ ዝርርብ ክኣቱ ማለት ዓብ ነገር ኢትዮጵያ ከዓ ናብ ስዑድያ ዘለዋ ስክፍታ ተቐርብ ከም ዘላን እዚ ከዓ እንታይ እዚ ቀይሕ ካርድ ወሲዱለ በኣይ ማለት ንኩሉ ሰብ ኣብ ሓደ ቦታ ይትእትዎን ይኸ እዚ ቀይሕ መስመር ዝሰገረ እዩ ስለዚ ኣይፈልጦን እየ ከም ትሪእዎ ዘለዎም ትፈልጥዎ ንቕፅል ንኩሎም ብዓይሪ ዓይኒ ይርዮም እየ ነዚ ጉዳይ እዚ ዝኸይድ ዘሎ ኣቕሊሎም ከም ዘይርእይዎ ሳቶምን ዘረዲ ብዓብዩ ኢትዮጵያ ኣብዚ ሕጂ ዘላቶ ናብ ብፍላይ ሕጂ ኣብ ኣፍሪካ ኣኼባ ዝካየደሉ ዘሎ ኤርትራ ብኩራታ ብሓደ ብኡደሎ ኣምባሳደር ብገለ ዓይነት እንዳተወከለት ትኾነ ኣኼባታት ኣብዚ ዝካየድ ዘሎ ናይ ኣፍሪካ መራሕቲ ሕጂ ብዙሕ እሽት ነገራት ክላዓሊ ኣጀንዳታት ክላዓሊ ብዛዕባ 2063 ኣፍሪካ እንታኸውን ገለ ኢሎም ኣብ ዝዛረብሉ ግዜ ነቲ ጋጣመቲ ናብ ረብሕኦም ዘውዕልዎ ክህሉ እዮም እሳቶም ሚኒስተር ሚትስ ኢትዮጵያን ፕሪሚየር ቱ ዲስካስ ታይስ ሪጅናል ኢሹስ እዚ ጉዳይ እዚ ሕጂ እዚ ናይ ካልእ ፀገም ድማ ኩሉ ግዜ ኢትዮጵያ ኩሉ ነገር ክትገብር ከም ትኽእል ገይሩ ይዛረብ ኣብ ባይታ ዘሎ ኩነታት ኢትዮጵያ ታትወድቕ ዘላ ሃገር ዓበ ብድሆ ገጢምዋ ዘሎ ሃገር እያ የስ ዲፕሎማሲያዊ ፀብለልትነት ድጋፍ በትን ዝስናዓላ ብዙሕ ግን ኢትዮጵያ as we can see today ዝዓበየ ናይ ሴኩሪቲ ፀገም ዘለዋን ምህላውያ ድማ ኢትዮጵያውያን ኣፀቢቖም ሰጉላ ዘሎ ሃገር እያ ስለዚ ንኤርትራውያን ዲሞራላይዝ ምግባር ዲፕሎማሲ ዋዕላታት ገለ ኢትዮጵያ ሓድሽ ነገር ኣይኮነን ኣብ መወዳእታ ሞራል ናይ ህዝቢ ኤርትራ ክትንቅፍ ዝኽእል ዝብልዎ ዘረባታት ኢና ንርኢ ዘለና ምናልባት ሞራልካ ክትንቅፍ ዝኽእል ስነ ሓሳባት ናቱ ርእቶ እዩ ናቱ ሓሳብ እዩ በዚያ ጌርና ክንሓልፎ ንኽእል ዲና ቁጠባዊ ዓቕሚ ኣለና ድዩ ወታደራዊ ዓቕሚ ኸ ኣለና ድዩ ብዙሕ ዛረባ ኣይደልኒ ኣለና ወይ ኤርትራ ኣብ ዝዋን እዚ ንክመፃእ ዝኽእል ፈተናታት ከስግር ዝኽእል ዓቕሚ ኣለዋዶ ብኩሉ ደረጃ እንድሕሪኢልካ ኤርትራ ከም ዘላቶ ካብ ዝሓለፈ ዓመታት እንታይ ዝተቐየረሎ ክትብል ትኽእል ኢኻ ተስፋ ናይ ዳግመ ህንፀት ዘርኢ ብዙሕ ነገራት ኣሎ ካብ ናብኡ ግን ኤርትራ ላስት ታይም ኣብ ኩናት ዝኣተወቶ ዝበሃል ናይ ኣብዚ ኩናት ናይ ትግራይ ዝነበረ እዩ ስለዚ እቲ ኩናት እቲ ገዲፍካ ካብኡ ንድሓር ይኹን ወላ እውን ቅድሚኡ ኣብ 2018 ጀሚራ ኤርትራ ሓደ ሲሪየስ ዝኾነ ናይ ኩነታት ኣይረኣየትን ኣላ እዚ ማለት እንታይ ማለት እዩ ኣብ ኩናት ዝፀንሐ ንእሽተይ ኩናት ዝፈልጥ ወይ እውን ንሓፂር ግዜ ኣብ ኩናት ዝኣተወ ግን ኣብ ናይ ኩናት ሜንታሊቲ ዘሎ ግን ኣብ ሓያል ዝኾነ ዕረፍቲ ድማ ዝፀንሐ ሰራዊት ማለት እዩ እዚ ካብቲ ናይ ኩናት መንፈስ ዘይወፀ ተፃቦታት ስቲል ዘለዎ ግን ካብ ኩናት ድማ ንነዊሕ ዘዕረፈ ብግምጣሉ ብልፅግና ከንታይ እዩ ንዕሪልካ ካብ ኩናት ዝኾነ ይኹን ዓወት ዘይረኣየ ካብ ኩናት ግን ዘይዕርፍ ሕጂ እውን እንተኾነ ኣብ ውሽጡ ዝቃፀል ዘሎ ሰራዊት ስለዚ ኣብ መንጎ እዚኦም ክልተ ሓይልታት ክግበር ዝኽእል ኩናት ምስቲ ናይ ኢትዮጵያ ኣብ ውሽጣዊ ኩነታት ዘለዋ ፀገም ምስ ዞባ ዘለዋ ፀገም ኣብ ግምት ኢኻ ኩናት ንኤርትራ ክስግእ ዝኽእል ካሁን ኣይክልን እዩ ኤርትራ ደልያቶ ኣይኮነን እዚ ኩናት ዘጋጥም ዘሎ ኤርትራ ኣይኮነ ሰራዊታት ተንቀሳቐሳላ ዝበሃል ዘሎ ዘንቀሳቕስ ዘሎ ወታደራዊ መናውራታት ዝገብር ዘሎ ብልፅግና እዩ ስለዚ ኤርትራ ነዚ መፃ ዘሎ ኩነታት ክትምክት ትኽእል ዶ ክትብድእ ትኽእል ዶ እወ ትኽእል እያ ከዓ ክብለኩም ፀኒሑ ሓንቲ ነዚያ ሰሚዕና ክንቀብፅ ጥራይ ነዚያ ዘስማዓኩም ዘለኹ ቀዳማይ ነገር እዚ ኤርትራውያን ተሰውዮም ኣስላማይ ክሳን ብሓንሳብ ተሰውዮም ገለ ዝበሃል ሓሶት ኣደይ ኣይተሰውን ኣብ ግዜ ገድሊ ኖ ዋላ መስዋዕቲ ኢሳያስ እንታይ እንዳበለ መስለካ ኣብዛ ሃገር እዚኣ መን ዘይተሰውዕ
سياس نقدر أتي أبايت استفدت من الزيارة أبايت استفدت من سياس انتايلو نأتي كله خناتات هيقول توني ما نتو تشوقوان سرعة كوينو حجني إيرتراي مرحس لزلو نو انت لك سودات سكو انت حكينا تالو خينو كو كمن تسوي من تسوي كنفلت كو قلاليا اذا مسواتي داتا ريليس كو غبروا له نمنتاي زي خود زي كون نسبي اذا بمولو ناريتيف حسب فزخونه تناجيرهم كيم بيرترا هابتوم تناجيرهم كيم سوات كم نفسه كيف قدروا تسووكوا تناجيرهم كيم مسلم كريستيان جابرتي كلهم لا تناجيرهم يملك هذا لكم اذا حرك عليه أيكونن هاجر كم حضروا أرجعون لهم هاجر كتم حضرت خوينك كم يرترا موريزجي دكتوري also PhD holder يزبل حنت هاجر كتم حضر دعر خوينك أبتاريخ كاتبون زي تبون كله خلي جن أنت أخذ دل زلك زحبرك كانت بيها common goals shared values نقول لك حبرك كازغل علامات دابنت حدا كابتين يرترا زحبر كله تزبي بحاده تواجيون توادي قلان تناص ندما هدز بيرترا بحاده سعير يمتيوا this is one of the pillars ويكا مسرت نايتي هاغراونتي كل حزب استساتفلو قالتي داغم هنصد ما كل سب كساتفلو اذا زربازي فتي خايو ولا دسي لكاترا ديكونس كدف قالو زلكا نهاجر تحسب ندعر خوينكاي هاجركا حدنت كلوان تخينو بحاجة زجبر كيا نجارات نعمل تجيبناتو statistics كاب نفس وكيف جزء حدا سباي موتن كاب جلس دراك كل mathematics كلك زعربي فتنا لكن بهاجر كتزعرب كلها زباس حزبي واقع كفيل لي نعمل بسحل زي الحزبي كندتي أب جلس زي اللبوت أي كفلان تبر سحل زي الحزب دما نتصورة ني عسرات عمل صغير ونيرو أوشتو أب كورس صغير ونيرو خالق كفابيتات زي انتهينا مالتيو نيرترا فتنا ناتا زيوميو تتصبو ነገር ግን አምላክ ስለዝፈትወና እንታይ ላነ ተውጻላትና ኤርትራ ካብ ሩሑቅ እትርስሓትና ይልቦም ከርዩና ኺሎም እዚኦም ውሽጣ ዓዲ ታንክን ባንክን ሒዞም ከለውን ተዘምጽዎ ዛ ሓሳብ እዚ ኤርትራ ሓደጋ ፈጠራላ ግን እትርስሓትናቶም ካብ ኤርትራ እዚኦም ርሒቆም ከለው ሰብ ክርዮ ስለዝኻለ ርይዎ ሰሚዕዎ ከፊዎ ማለት ፈንፊኑ ጉሒፍዎ that's why ድማ ኣብዚ ናይ ጋዜያ እንተና ጀንፍሪ ደዝብሎ ኣብ ላይፍ ኣትዩ ክንደይ ሰብ ይርዮ ክልተ ሰብ ተርዮም ማለት because ما يجي تحسبتي وحف مخانة حسب سلسلة فلت إنه وحف على حدا قال بفلوس وده أنا جرك تركب الكعات أتمر ده وحف زركب نجار يلا مزخانة كم تري وزر لهم صار إيرترا كل جزء وده قاعد جندا أم مسسايم يخاطر غبم نصير ما نسيو مودة